الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء. اتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، السلام عليكم ورحمة الله وبركاته. ዝኸበርኩም ዝኸበርክንን ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላሙ ላሂ ዓለይኩም ወረሕመቱላሂ ወበረካቱ። ኢንሻኣላህ እስላማዊ ሕቶን መልስን ኣብ ባብ ኣጠሃራ ሚን ፈዳኢል ኣልውዱእ ኢልና ዝጀመርናዮ፣ ኢንሻኣላህ ዝሓለፈ እዋን ዘቋረጽናዮ ትምህርትና፣ ኢንሻኣላህ መሳኢል ተተዓለቅ ቢልውዱእ ክንርኢ ኢና። ቅድሚ ኣብቲ ደርሰይ ትምህርቲ ምእታወይ ሎሚ ምሸት፣ ኣብ ዝሓለፈ እዋን ኣብቲ ሓዲስ መጨረሻ ዝበጻሕናሉ፣ በራ ኢብን ዓዝብ ነቢ ዓለይሂ ሰላቱ ወሰላም ኣብቲ መጨረሻ ሓዲሶም፣ ቀውል ነቢ ዓለይሂ ሰላቱ ወሰላም፣ እቲ ሓዲስ ትዝክርዋ እንተኾንኩም እንታይ እያ ነይራ? اللهم أسلمت نفسي إليك ووجهت وجهي إليك وفوضت أمري إليك وألجأت ظهري إليك رغبة ورهبة إليك لا ملجأ ولا منجأ منك إلا إليك آمنت بكتابك الذي أنزلت وبنبيك الذي أرسلت። እዚኣ ሸሪሕናያ ነርና። መጨረሻ وآخر ما اجعلها آخر ما تقول ኢሎም ነቢ ዓለይሂ ሰላቱ ወሰላም ንበራ ኢብን ዓዝብ ነጊሮሞ። እዚ መጨረሻ ኣብቲ ኣዝካር ኣነውም፣ ክንድቅስ እንከለና ብዙሕ ኣዝካር መጺኡ ኣሎ። باسمك اللهم أموت وأحيا፣ ኣየተል ኩርሲ ምቕራእ፣ ኣብቲ ናይ መጨረሻ ኣዋኽር ናይ ሱረት ኣልበቀራ ምቕራእ፣ ከዛሊክ ረቢ ዝሃቦ ሰብ ተባረክ ምቕራእ፣ ከዛሊክ ብዙሕ መጺኡ ኣሎ። ኣዝካር ኣልፋጢምያ፣ ሱብሓነላህ 33 ግዜ፣ ኣልሓምዱሊላህ 33 ግዜ፣ ኣላሁ ኣክበር 34 ግዜ፣ ኢድና ክልቲኡ ኣኪብ፣ ማለት ከፍ ናትና ብሓደ ጌርና ጥፍጣፍ ዘይብሉ ትፍቱፍ ኢልና፣ ያኒ ኣብኡ ቁል ሁወ ኣላሁ ኣሓድ፣ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢን ናስ ቀሪእና ካብ ርእስና ጀሚርና ኩሉ ኣካላትና ክንደርዝ። እዚ ኩሉ እዚ ቅድሚ ምድቃስና ዝመጽእ እዝን ካልእን መጺኡ ኣሎ ብዙሕ ኣዝካር። እዚ ምስ ገበርና ነቢ ዓለይሂ ሰላቱ ወሰላም እዚኣ ስፐሲፊክ ሓዲስ እንታይ ኢሎም ነቢ ዓለይሂ ሰላቱ ወሰላም፣ እዚኣ ዝሓለፈትና ትምህርቲ ዝሸራሕናያ ሓዲስ በራ ኢብን ዓዝብ፣ آخر ما تقول፣ እዚ ኩሉ ምስ ገበርካ መጨረሻ እትብላ እንታይ እያ? እዚኣ ግበራ ኢሎሞ ነቢ ዓለይሂ ሰላቱ ወሰላም። ስለዚ እንታይ እያ መጨረሻ ክንገብራ ኣለና? እቲኣ ዚክር ናይ በራ ኢብን ዓዝብ ነቢ ዓለይሂ ሰላቱ ወሰላም ዝበሉና ማለት እዩ። ስለዚ እዚ መሳእል ሕጂ ንሪኦ ኣብ ውዱእ ተተሓሓዘ መሳእል ዑለማ ተተሓቲቶም ዝምልስዎ ሕቶ ኢና ኢንሻኣላህ ንርኢ። ናይ መጀመርያ ሕቶና እንታይ እዩ? حكم الوضوء بالماء الملوث غير نجس። ማይ ኣለና፣ ኣብዚ ማይ እዚ ግን እንታይ እዩ? ዝተሓወሶ እዩ። ዝተሓወሶ غير نجس ማለት ሽንቲ ይኹን ቀልቀል ይኹን ወይ ከምኡ ናይ ዝብልዑ እንስሳ፣ ያኒ ሽንቲ ቀልቀል፣ እዚ ካልእ ነጃሳ ዘይተሓወሶ ማለት እዩ። ብኻልእ ማለት ከለር ዝተቐየረ ከም ቢሑቕ ይኹን ወይ ለስላሳ ይኹን ካልእ ካልእ ከለሩ እንተ ደኣ ተቐይሩ እቲ ማይ፣ ብኡ ጌርካ ማይ ክትገብር ውዱእ፣ እቲ ውዱእ ናትካ ሰሒሕ እዩ። እቲ ውዱእ ናትካ ሰሒሕ እዩ። ወላኪን እንታይ ኣለና? እቲ ኬሚካል ዘለዎ እቲ ማይ ነብስና ንኸይክጎድእ እንተ ደኣ ድኽእል ኮይኑ ክንገብረሉ ኣይፍቀድን እዩ። ንምንታይ? لا ضرر ولا ضرار። ነቢ ዓለይሂ ሰላቱ ወሰላም እንታይ ኢሎም? ነብስና ክንጎድእ ኣይፍቅደልናን እዩ ዲንና። ኩሉ ግዜ ዲን ሱብሓነላህ ነብስና እቲ ኩሉ ኣዋምር ማለት እዩ፣ እቲ ናይ ረቢ ስብሓነሁ ወተዓላ ነብስና ክንጎድእ ኣይመጸን እዚ ዲን። ما جعل عليكم في الدين من حرج። ኣብ ዲን ሲ ዝኾነ ነገር ኣምር እንታይ ዘሸግር ነገር ወይ ከዓ ዝጎድእ ነገር የለን። ናይ ግድን ግበሮ ወይ ከዓ ግበር ኣይትግበር ዝበሃል ዲን የብልናን። እንተ ደኣ ስያም ኣለኻ ሓሚምካ ኣፍጥር። እንተ ደኣ መገሻ ኣለኻ ኣርባዕተ ስገድ ኣይኮነን ክልተ ስገድ። እንተ ደኣ ጀምዒ ፍቀደልካ ጀምዒ ግበር። እንተ ደኣ ጠጠው ኢልካ ክትሰግድ እንተ ደኣ ደይከኣልካ ኮፍ ኢልካ ስገድ። ሱብሓነላህ። ያዕኒ ዩሱር። ኣላህ ስብሓነሁ ወተዓላ ነዚ ዲን እዚ እንታይ ገይሩልና? ዩሱር ገይሩልና። ያዕኒ ነብስና ከም ትቕበሎ፣ ነብስና ስጋብ ክእለታ፣ ስጋብ እቲኣ ካብ ዓቕማ ንላዕሊ ሲ ክትገብር ከም ዘይብላ ኣላህ ስብሓነሁ ወተዓላ፣ لا تؤاخذنا إن نسينا أو أخطأنا ربنا ولا تحمل علينا إصرا كما حملته على الذين من قبلنا ربنا ولا تحملنا ما لا طاقة لنا به። ጣቃ እቲ ዝኽእሎ ረቢ ስብሓነሁ ወተዓላ እዩ ዝህበና እምበር፣ ወይ ከዓ እቲ ትኽእሎ ኢኻ ትገብር ኣብ ዲን። ስለዚ ما جعل عليكم في الدين من حرج። ስለዚ لا ضرر ولا ضرار። ስለዚ እቲ ዝጎድእ ነገር ኣብ ዲን ኩሉ ግዜ እንታይ እዩ? ክንገብሮ ኣይፍቀደልናን እዩ። ክንገብሮ ኣይፍቀደልናን እዩ። ስለዚ እቲ ማይ ከዓ ብኬሚካል እንተ ተሓዊሱ ኮይኑ፣ እቲ ውዱእ እንኳ ሰሒሕ እንተኾነ፣ ግን ነብስና ንኸይንጎድእ ብምባል እቲ ማይ እንታይ እዩ? ክንገብሮ ኣይፍቀድን እዩ። يقول، نعم، من قواعد الشريعة حديث الرسول صلى الله عليه وسلم: لا ضرر ولا ضرار. ومن هذا القاعدة لا يجوز للمسلم أن يضر نفسه، ومن ذلك الاستعمال الماء الملوث في الوضوء. لذلك يحرم الوضوء بالماء الملوث. أما من توضأ بالماء الملوث فوضوءه صحيح لأنه غير نجس، ولكن فعله محرم لإضراره بنفسه، والله أعلم. ስለዚ ነብስኻ ክትጎድእ፣ ሱብሓነላህ፣ ነብስኻ ክትጎድእ እስልምና ኣየፍቅደልናን እዩ። እዚ ዓይነት እዚ ዲን ዘለና፣ ኣልሓምዱሊላሂ ረቢል ዓለሚን። ብምቕጻል፣ الاستنشاق واجب في الوضوء። እስትንሻቅ ዋጅብ እዩ፣ ናይ ግድን እዩ። ኣፍንጫኻ፣ ያኒ፣ ማይ በል ኤግዛጁሬት ክትገብር፣ ያኒ፣ ሙባለጋ ክትገብር፣ لقول النبي عليه الصلاة والسلام: فبالغ إلا أن تكون صائما። ኣፍንጫኻ ሙር ክትስሕቦ ውዱእ ክትገብር ከለኻ፣ ሙር ማይ ጌርካ ክትስሕብ፣ ዳሕራይ እስቲንሳር ከዓ ክተውፅኦ ማለት እዩ። መሊስካ ስሒብካ፣ መሊስካ እንታይ ክትገብሮ? እቲ ማይ ክተውፅኦ። እዚ ዋጅብ እዩ። ስለዚ ናይ ግድን ከምዚ ጌርካ ኣብ ውዱእካ ሙባለጋ ክትገብር ኣለካ፣ ኤግዛጁሬት ክትገብር ኣለካ። ኤክሰፕት ስያም እንተ ኣለኻ። ስያም እንተለኻ ሙባለጋ ክትገብር ወይ ከዓ ኤግዛጁሬት ክትገብር ማይ ምስሓብ በፍንጫኻ ኣይፍቀድን እዩ። ንምንታይ? ከይተፍጥር ምእንቲ፣ በፍንጫኻ ኣትዩ ናብ ስቶማካ እቲ ማይ ከይኣቱ። እንተ ደኣ ስያም ዘየለና ግን እንታይ ክንገብር? እስትንሻቅ ዋጅብ እዩ፣ ናይ ግድን እዩ። እንታይ ክንገብር? በል ሙባለጋ ክንገብር። الاستنشاق واجب في الوضوء لما ثبت من فعل النبي صلى الله عليه وسلم وأمره بقوله: من توضأ فليستنثر، رواه البخاري ومسلم، وقوله: من توضأ فليستنشق، ومن لم يستنشق فوضوءه غير صحيح، والواجب عليك إعادة الوضوء والصلاة. እስትንሻቅ ዘይገበረ ሰብ፣ እስትንሳር ዘይገበረ ሰብ ገይሩ ውዱእ ዝገበረ፣ ውዱእ ናቱ ሰሒሕ ኣይኮነን። በቲ ኣብ ውዱእ ገይሩ ሰላቱ ዝሰገደ ከዓ ሰላቱ ሰሒሕ ኣይኮነን። ስለዚ ውዱእ እንደገና ይድገሞ፣ ጽቡቅ ገይሩ ፍንጭኡ ማይ ይስሓብ፣ እንደገና ይምለስ፣ እንደገና ሙሉእ ውዱእ ጽቡቅ ይግበር። እንደገና እታ ሰላት ብኣ ገይሩ እስትንሻቅ ዘይገበረላ ከዓ፣ ብኣ ገይሩ ውዱእ ዝገበረ ከዓ ሰላቱ ከዓ ባጥል እያ። እንደገና እንታይ ይግበራ? መሊሱ ይድገማ፣ ኢንሻ ኣላህ። ወላሁ ኣዕለም። ብምቕጻል ንሪኦ ሕቶ እንታይ እዩ? المسح على اللصقة في الوضوء። ሓደ ሓደ ግዜ የጋጥም፣ ኢድካ ይሕረድ ወይ ከዓ ቁስሊ ይወፅኣካ። ኣብቲ ፓርት ውዱእ ትገብሮ ኣብ ኢድካ ይኹን ወይ ኣብ እግርኻ፣ ከምዚ ባንዴጅ ይኹን ወይ ጨርቂ ወይ ፕላስቲክ ነገር ትእሰር እሞ፣ ከመይ ጌርካ ኢኻ ውዱእ ትገብር? ከመይ ጌርካ ውዱእ ትገብር? እታ ውዱእ ፓርት ምስ ትበጽሕ፣ እሳ እንታይ ትገብር? መስሒ ትገብር ወይ ከዓ ማይ ጌርካ ኢድካ እንታይ ትገብረላ? ትደርዛ፣ ትደርዛ፣ ኢንሻ ኣላህ። ከምዚ ጌርካ ውዱእ ትገብር። ውዱእ ሰሒሕ إذا مسحت على اللصقة أو مر عليها الماء። ሶ መስሒ ትገብረላ፣ እንሻኣላህ ሽግር የብሉን። ከም ጌርካ ውዱእካ ትገብር። ብምቕጻል፣ لا يشرع مسح الرقبة في الوضوء። እዚ ኸዓ ሱብሓነላህ፣ እዚ ብፍላጥ ይኹን ዘይፍላጥ ዝረአይ፣ ብብዝሒ ኣብ ሕብረተሰብና ኣብ ባክ ሆም ክንከይድ ከለና ሰብ ውዱእ ክገብር እንከሎ ኣብቲ ናይ ርእሲ ዋጅብ መስሕ ምስ በጽሐ እቲ መፍሩድ እንታይ እዩ? እቲ ናይ ግድን ክንገብሮ ዘለና፣ ቁርኣንን ሱናን መጺና ዘሎ ሓደ ሰብ፣ ርእሱ ኢዱ ማይ ገይሩ እቲ ጨጉሪ ዘለዎ ካብቲ ማለት እቲ ከምዚ ማዕሩፍ፣ ናይ ጨጉሪ ዝበቑለሉ ኣብቲ ላስት ፓርት ናይ ገጽካ ማለት እዩ። ካብኡ ጀሚርካ ንድሕሪት ብክልተ ኢድካ መስሕ ክትገብር ክትደርዞ፣ ያኒ ኩሉ፣ ስጋብ መጨረሻ ትሕቲ ዘሎ ጨጉሪ፣ መስሕ ክትደርዝ እዚ ዋጅብ ክኸውን እንከሎ ምምላሱ ከዓ ልክዕ ንድሕሪት ከይድካ ኣለኻ ክትመልሶ እንከለኻ ከዓ ናብ ገጽካ ወይ ከዓ ናብቲ ናይ መጀመርያ ፓርት ናይ ርእስኻ እዚ ከዓ ሱና ይኾነካ። ድሕሪኡ፣ እተን ሰባበተን ኣብ ኢድካ ያኒ እቲአን ኣመላኻቲቶ ትበሃል፣ እቲኣ ናይ ኢድ ኣሸሃዳ ንገብረላ ኣብ ኣተሕያቱ ብክልቲአን ጌርካ ከዓኒ ንኢድካ የማነይቲ ንየማነይቲ እዝንኻ ጸጋመይቲ ኣመላኻኸቲቶ ከዓ ንጸጋመይቲ እዝንኻ ጌርካ በቲአን ዓባይ ዓባይቶ ናይ ኣውት ፓርት ኦፍ ዮር ኢር ጌርካ መስሕ ክትገብር እዚ ኩሉ ሱና እዩ። ግን ክሳድካ ክትደርዝ هذا لا يثبت عن النبي صلى الله عليه وسلم። ሶ እንታይ ንርኢ? ክሳዶም ከዓ መሊሶም እንታይ ይገብሩ? ኣብኡ ከለዉ መስሒ ይገብሩ ወይ ከዓ ይደርዝዎ። እዚ ካብ ሱና ወፃኢ እዩ። እዚ ካብ ሱና ወፃኢ እዩ። እቲኣ ክሳድ ምድራዝ ኣብዚኣ ግዜ እዚኣ እንታይ እያ? ካብ ሱና ወፃኢት እያ። لم يثبت في كتاب الله تعالى ولا سنة رسول الله صلى الله عليه وسلم أن مسح الرقبة سنة من سنن الوضوء فلا يشرع مسحهما። ስለዚ፣ ኣነ ብኸምዚ ዓብየ፣ ኣቦታተይ ክገብሩ ይርኢ ነይረ፣ ሸኽናና ክርኢ ይገብር ነይረ ውዱእ ክገብሩ እንከለዉ ብዝብል ምኽንያታት እንገብር እንተ ደኣ ኣለና፣ ሕጂ መጺኡ ኣሎ ኣብ ሓዲስን ኣብ ቁርኣንን፣ ኣብ ቁርኣንን ኣብ ሓዲስን እዚ መስሒ እዚ ሱና እዩ ወይ ዋጅብ እዩ ዝብል ስለ ዘይመጸ፣ ዲን ከኣ ኩሉ ግዜ ዒባዳ ተውቂፍየን እዩ። ክትገብር እንከለኻ ደሊል ክህልወካ ኣለዎ፣ ካብ ቁርኣንን ካብ ሰሒሕ ሱናን። ስለዚ እቲ ግሪን ላይት እንታይ እዩ? እቲ ቁርኣንን እቲ ሓዲስ ሰሒሕን እዩ። እንተ ደኣ ረኺብካ፣ እንተ ደኣ ኣሎ ትገብር፣ እንተ ደኣ ዘየለ ትገድፍ። እሞ ኣነ ብኸምኡ እንደ ዓብየ፣ ላ፣ ክትቕየር ኣለካ። ንምንታይ ደኣ እቲ ዕልሚ ደኣ እንታይ ደኣ እዩ ትጥቕሙ? እቲ ዕልሚ ኩሉ ግዜ ካብ ቁርኣንን ካብ ሓዲስ ሰሒሕን እንተ ደኣ መጺኡና፣ ናይ ግድን እቲ ዝዓበናሉ ይኹን እቲ ኣብ ህይወትና ዘለና እንታይ ክንቅይር ክንክእል ኣለና? እንታይ سمعنا وأطعنا لقول الله وقول النبي صلى الله عليه وسلم على فهم سلفنا الصالح ምስ ዝመጻና ናብኡ እንታይ ክንገብር ኣለና? ክንቅበል ክንክእል ኣለና ከም ሓደ ኣስላማይ፣ ከም ሓደ ሙእሚን። ስለዚ እቲኣ ክሳድ ምድራዝ ካብ ሱና ኣይኮነትን። እንሻኣላህ እንገብራ ሰባት ጠጠው ከነብላ እንሻኣላህ ረቢ ይወፍቐና። ናም። حكم الوضوء عاريا፣ ጥራሕ ነብስኻ ውዱእ ክትገብር ከመይ እዩ? Most of the time ነብስና ክንሕጸብ እንከለና እዚ ካብ ጀናባ ወጻእ ማለት እዩ። ጀናባ ክኸውን ከሎ ቅድም ውዱእ ጌርካ ስለ ትገብር ወይ ከዓ ጀነራሊ ናይ ዒባዳ ስለ ዝኾነ ንያን ብምሉእ ነብስኻ ማይ እስትንሻቅ ጌርካ ኣፍካ መድመዳ ኣትዩ ንምሉኡ ነብስኻ ወይ ውዱእ ጌርካ ክትገብር እዚ ሽግር የብሉን፣ ውዱእ ኣይድልየካን እዩ ካልኣይ። ኣማ ኖርማሊ ነብስኻ ክትሕጸብ፣ ነብስኻ ምሕጻብ ኣብ ኖርማሊ፣ እዚኣ ብንከለኹ ብዙሕ ሕቶ ትሕተት እያ። ኖርማሊ ነብስኻ ምሕጻብ ምስ ውዱእ ዘራኽቦ ነገር የብሉን። ያኒ ደኺምካ መጺኻ ካብ ስራሕ፣ ሃሩር ኣሎ ወላ ገለ ኣሎ፣ ነብስኻ ትሕጸበሉ ናይ ግድን ውዱእ ክትገብር ኣለካ። እዚ ምሕጻብ እዚ ምሕጻብ ናይ ዒባዳ ኣይኮነን። ኣማ፣ غسل الجنابة ናይ ዒባዳ እዩ። ንምንታይ? ጀናባ ኮንካ ኣለኻ፣ ምስ ሰበይትኻ ደቂስካ፣ ኢንተርኮርስ ጌርካ ወይ ከዓ፣ ሕልሚ ርኢኻ፣ ወይ ጓል ኣንስተይቲ ዓዳ ናታ ወዲኣ፣ ፔሪድ ናታ ወዲኣ ትሕጸቦ ኣተሓጻጽባ፣ እዚ እንታይ እዩ? ናይ ዒባዳ ስለ ዝኾነ ኢንክሉድድ ውዱእ ኣብኡ ስለ ዝኣቱ ሽግር የብሉን። ውዱእ ካልኣይ ክትገብር እንታይ እዩ? ውዱእ ካልኣይ ክትገብር ኣየድልየካን እዩ፣ ኣየድልየካን እዩ። ስለዚ ናይ ቁስል ናይ ጀናባ ወይ ከዓ ቁስል ናይ ፅሬት ካብ ሓይድ ወይ ካብ ኒፋስ ምስ ዝኸውን እንሻ ኣላህ ኢንክሉድድ እዩ እቲ ውዱእ። ካልኣይ ውዱእ ክንገብር ኣየድልየናን እዩ። ኣማ ኖርማሊ ንሕፀቦ፣ ከም ዝበልክዎ ኖርማሊ ትሕፀቦ፣ ውዱእ ክትገብር ኣለካ። ሕጂ እቲኣ መስኣላ እንታይ እያ? ምስ ተሓፀብና ጥራሕ ነብስና ከለና ውዱእ ክንገብር ይኽእል ድዩ ወይ ከዓ ንኽእል ዲና ወይ ይፍቀድ ድዩ? ንዓም ሽግር የብሉን እንሻ ኣላህ። ንምንታይ እቲ ጥራሕ ነብሲ ምዃን ካብቲ ሸርጥ ናይ ውዱእ ኣይኮነን፣ ካብቲ ሸርጥ ናይ ውዱእ ኣይኮነን። እንሻ ኣላህ ሽግር የብሉን እንሻ ኣላህ። ጥራሕኻ ከለኻ ካልእ ሰብ ክርእየካ ገይር ሰበይትኻ ወይ ከዓ ሓላል ዝኾነካ ንኽትረኣይ ሰበይትኻ ኣብዚ እዋን እዚ ጠብዓን ካልእ ሰብ ጥራሕኻ ክረኣይ ሓራም እዩ። ኣማ ውዱእ ክትገብር ሽግር የብሉን። የሲሕ፣ ነዓም፣ يصح الوضوء لأن كشف العورة ولبس السراويل القصير لا يمنعان عن صحة الوضوء. صحة الوضوء ሽግር የብሉን። ጥራሕኻ ይኹን ወይ ሓፂር ስረ ሽግር ኤፌክት ኣይገብረልካን እዩ። ولكن يحرم عليه كشف عورته بحضرة غير زوجته أو سريته وهي الأمة المملوكة له التي يباح له الاستمتاع بهما. ስለዚ እቲ ጥራሕ ነብስኻ እንታይ እዩ? ካብቲ ሸርጥ ናይ ውዱእ ስለ ዘይኮነ፣ እንሻ ኣላህ ነብስኻ ተሓፂብካ ውዱእ ክትገብር እንታይ እዩ? ሽግር የብሉን እንሻ ኣላህ። ብምቕፃል እንሻ ኣላህ ንሪኦ ሕቶ እንታይ እዩ? ብውዑይ ማይ ጌርካ ውዱእ ምግባር። ብውዑይ ማይ ጌርካ ውዱእ ምግባር ከመይ እዩ? ሽግር የብሉን እንሻ ኣላህ፣ ሽግር የብሉን። በል ሓደ ሓደ ግዜ ናይ ግድን ይኾነና። እዚ ዌስት ዘለና ሰብ ኣብ ቁሪ፣ ኣብ በረድ፣ ከምዚ ኣብ ዊንተር ዘለና እዚ እዋን እዚ ኣብ ቁሪ፣ ኣብ በረድ፣ ወላ ኣብ ዓዲ ርኢኻ ኣለኻ፣ ኣብ ቁሪ፣ እንተ ደኣ ማይ፣ እቲ ግዜ እንድሕር ደኣ ደብለካ ኮይኑ፣ ፋሲሊቲ እንተ ደኣ ኣሎ፣ እቲ ክእለት እንተ ደኣ ኣሎ፣ ማይ ከተውዒ ሽግር የብሉን እንሻ ኣላህ፣ ሽግር የብሉን። ኣማ እዚ ኣብ ራሓ ዘሎ ሰብ ረቢ እንሻ ኣላህ ይቐጽል ኣብ ገዛውቲ፣ ሽግር ዘይብሉ፣ ማይ ውዒ ዘሎ ኣብ ኩሉ ሽቓቕ ሽግር የብሉን እንሻ ኣላህ። ብማይ ውዒ ጌርካ ውዱእ ክትገብር ሽግር የብሉን። እቶም ዑለማ ቀዳሞት እኽተለፉ ኣብ ምንታይ እዩ? ኣብቲ ቬሪ ሃት ዝኾነ ወይ ከዓ ኣብ ፀሓይ ኣውፂኻ ማይ ተውዕዮ ገለገለ ሕማም ዝመፅእ ካብኡ ኣሎ ኢሎም ስለተዛረቡ፣ ገለገለ ከዓ እቲ ማይ ውዒ ነብስኻ ጀነራሊ እንታይ ሕጂ እውን ላ ضረረ ወላ ዲራር፣ ማይ ውዒ ነብስኻ ቆርበትካ ዘቃፅል እንተኮይኑ፣ ኣይፍቀድን እዩ። ንምንታይ? ነቲ ቆርበትካ ንምቅፃል። ንምንታይ? ነብስኻ ክትጎድእ ኣጌን ኣላህ ስብሓንሁ ወተዓላ ኣየፍቅደልናን እዩ። ወለው ነብስና ናትካ ከላ at the same time ከተጎድኣ ብዒባዳ ጌርካ ኣይፍቀድን እዩ። ስለዚ እቲ ዘይፍቀድ እንታይ እዩ? ነብስኻ ዝጎድእ እንተ ደኣ ኮይኑ ኣይፍቀድን እዩ። ኣማ ኖርማሊ ማይ ውዑይ ጌርካ ውዱእ ክትገብር እንሻ ኣላህ ሽግር የብሉን፣ ሽግር የብሉን። لا تجب إعادة الوضوء بغير الناقض. نعم. ውዱእ ከየፍረስካ እንከለኻ መሊስካ ውዱእ ንምግባር ናይ ግድን ኣይኮነን። ውዱእ ናይ ግድን ከለካ ኣልሓምዱሊላህ፣ እንድሕር ደኣ ውዱእ ኣለካ፣ እቲ ውዱእ ዘፍርስ ነገር እንታይ እዩ? እቲ ውዱእ ሽንቲ ይኹን፣ ቀልቀል ይኹን፣ ንፋስ ይኹን፣ ያኒ ፈሲ ውጥራጥ ወካልእ፣ ኣክል ላሕም ልኢብል፣ ድቃስ፣ ወይ ፌንት፣ እዚ ዝኩሉን ካልእን እንተ ደኣ ኣጋጢሙካ ውዱእ ትገብር። ነዓም፣ ላሸክ፣ ሽግር የብሉን። ግን ንስኻ እዚ ነገራት እዚ ከየጋጥመካ ከሎ ውዱእ እንተ ደኣ ኣለካ፣ ካልኣይ ውዱእ ንምግባር ናይ ግዴታ ኣይኮነን። ስለዚ በቲ ዘለካ ውዱእ ጌርካ ክትሰግድ፣ ክትቀርእ፣ ጥዋፍ ክትገብር፣ ኩሉ ነገር ክትገብር እንታይ እዩ ይፍቀደልካ እንሻ ኣላህ። ስለዚ الصلاة ركن من أركان الإسلام التي لا يقوم إلا بها، وللصلاة شروط لا تصح إلا بها، ومنها الطهارة وهي رفع الحدث الأكبر والأصغر، ويرفع الحدث الأصغر بالوضوء، فيجب أن يكون العبد عند كل صلاة طاهرا متوضئا قال الله تعالى: يا أيها الذين آمنوا إذا قمتم إلى الصلاة فاغسلوا وجوهكم وأيديكم إلى المرافق وامسحوا برؤوسكم وأرجلكم إلى الكعبين. وإذا كان الإنسان على وضوئه لم ينقضه بأحد النواقض، وهي الخارج من السبيلين من البول والغائط والريح والنوم وأكل لحم الإبل وغيرها، فحينها لا يجب عليه إعادة الوضوء. وقد ثبت عن النبي صلى الله عليه وسلم أنه صلى الصلوات الخمس يوم فتح مكة بوضوء واحد. ነቢ ዓለይሂ ሰላቱ ወሰላም ብሓንቲ ውዱእ ሓሙሽተ ወቕቲ ሰጊዶም። ነቢ ዓለይሂ ሰላቱ ወሰላም ንኡማ ክምህሩ። ስለዚ ናይ ግድን ኣይኮነን ውዱእ እንከለካ ውዱእ ክትገብር። ውዱእ እንተለካ በቲ ውዱእ ጌርካ እንታይ እዩ ሽግር የለን ብኡ ክትሰግድ ኢንሻኣላህ። ረሲዑ ሰብ ውዱእ ኣለዎ መሲልዎ ምስ ዝሰግድ፣ ምስ ሰገደ ድሕሪኡ እንተ ደኣ ዘኪርዎ እንታይ ይገብር? ክደግመ እቲ ሕቶ፣ ውዱእ ኣለዎ መሲልዎ ሰጊዱ፣ እንተሓር ምስ ወደአ ዘኪሩ ውዱእ ከም ዘይብሉ። ስለዚ እንታይ ይገብር ሰብ እዚ? ተመሊሱ ውዱእ ገይሩ መሊሱ ይስገድ። ተመሊሱ ውዱኡ ገይሩ ይስገድ። لأن ترك المأمور፣ ናይ ግድን ግበሮ ዝተባህለ ነገር ስለ ዝገደፈ እንታይ ይኸውን ኣሎ እዚ? لا يجبر بالنسيان፣ ብኒስያን ይኹን ወላ ብጅሁል ይኹን እንታይ እዩ፣ ክጽገን ኣይክእልን እዩ። ናይ ግድን ክገብሮ ኣለዎ እቲ ዝተባህለ። እዚ ማእሙር እዩ፣ ናይ ግድን ግበሮ ዝተባህለ እዩ። لقول الله سبحانه وتعالى: يا أيها الذين آمنوا إذا قمتم إلى الصلاة فاغسلوا وجوهكم. نعم. وقول النبي صلى الله عليه وسلم: لا يقبل الله صلاة أحدكم إذا أحدث حتى يتوضأ. رواه البخاري. ነቢ ዓለይሂ ሰላቱ ወሰላም እንታይ ኢሎም? لا يقبل الله صلاة أحدكم إذا أحدث حتى يتوضأ. ሰላት ናትና ቅቡል ኣይኮነን፣ ቅቡል ኣይኮነን ስጋብ ሓደ ሰብ ውዱእ ዘይብሉ ምስ ገበረ፣ ውዱእ ምስ ገበረ ሰላቱ ዝሰገደ እዩ እቲ ሰሒሕ ዝኾነ ሰላት ዝቕበለሉ እምበር፣ ሰላት ውዱእ ዘይብሉ ሰላት ናቱ እንታይ እዩ? ባጥል እዩ፣ ኣይቅበለሉን እዩ። ወላ ይረስዕ ወላ ይረስዕ፣ ወላ ኣይፈልጥን ወላ ኣይፈልጥን፣ ናይ ግድን እዩ ግበሮ ዝተባህለ ሰብ ይገብሮ ክፈልጦ ኣለዎ። ስለዚ ብኺላፍ እንተ ደኣ ኣብ ነብስኻ ነጃሳ ኣለካ፣ ረሲዕካዮ ሰጊድካ፣ ሰላትካ ሰሒሕ እዩ፣ ሰላትካ ሰሒሕ እዩ። እንታይ እዚ ተርክ ልማሕዙር ይብልዎ ዑለማ። እዚ ተኸልከል ዝተባሃልካዮ እዩ፣ እቲ ኸኣ ግበሮ ዝተባሃልካዮ እዩ። ግበሮ ዝተባሃልካዮ ነገር ብኒስያን ይኹን ብጅሁል እንታይ እዩ? لا يسقط። እዚ ውዱእ እዩ ማለት እዩ። ብዘይ ውዱኡ ዝሰገደ ሰብ ሰላት ናቱ እንታይ እዩ? لا بد أن يعود፣ ክምለስ ኣለዎ፣ ክሰግድ ኣለዎ። እቲኣ ሰላቱ ዝሰገዳ ብመንም ነገር እንታይ ክትጽገን ኣይትኽእልን እያ። ስለዚ ብዘይ ውዱእ ዝሰገደ ሰብ ላ ውዱእ ክገብር ኣለዎ፣ ካልኣይ እንደገና ክሰግድ ኣለዎ። ኣብ ክዳኑ ከለዎ ነጃሳ ረሲዕዎ ዝሰገደ ግን ሽግር የብሉን ኢንሻኣላህ። ዋላ እንተዘከሮ ዋላ ኣብ ኣስናእ ሰላት እንተሎ ድሕር ዘኪርዎ ነቲኣ ነጃሳ ኣውፂኡ እንታይ ይግበራ? ይደርብያ። لقول النبي عليه الصلاة والسلام፣ ሓዲስ ጅብሪል ምስ መፅዎም ነቢ ዓለይሂ ሰላቱ ወሰላም ኣብ ጫማኹም ኣዛ ኣለዎ ወይ ከዓ ነጃሳ ኣለዎ ኣውፅዎ ኢሎም ምስ ነገርዎም፣ ረሱል ሰለላሁ ዐለይሂ ወሰለም እንታይ ገይሮሞ? ጫማኦም ኣውፂኦሞም። ሰሓባ ሪድዋኑላሂ ተዓላ ዓለይሂም ንዕኦም ሪኦም ኩሎም ጫማታቶም ኣውፂኦሞም። ምስ ወድኡ ነቢ ዓለይሂ ሰላቱ ወሰላም እንታይ ደኣ ኮንኩም ጫማኹም ኣውፂኹሞ? يا رسول الله رأيناك تخلع نعليك فخلعنا። ንሕና እኮ ረሱል ሰለላሁ ዐለይሂ ወሰለም እቲ ተግባር እቲ እትባዕ ሙሉእ ብሙሉእ ነይርዎም ሰሓባ ሪድዋኑላሂ ተዓላ ዓለይሂም። ጫማኹም ክተውፁ ምስ ረኣና ንሕና ከዓ ኣነ እኮ ኣብ ጫማይ ነጃሳ ኣለዎ ስለ ዝበለኒ ሰይድና ጅብሪል፣ that's why ኣውፅኤዮ፣ ንዓኹም ክተውፅዎ ኣይግባእን ነይሩ። Anyway፣ ስለዚ እስኻ ኣብ ሰላት እንከለኻ እቲ ነጃሳ ዘለዎ ቦታ ክዳንካ ይኹን ካልእ ካልእ፣ እንታይ እዩ ክተውፅኦ ትኽእል እንተኾንካ፣ ክተርሕቆ እንድሕር ትብል ኮንካ፣ ግበሮ። እንተ ደኣ ረሲዕካዮ ሰጊድካ ግን ኢንሻኣላህ ሰላተክ እንታይ እዩ? ሰሒሕ። بخلاف من صلى في ثوب نجس ناسيا فإنه لا إعادة عليه، لأن النبي صلى الله عليه وسلم أتاه جبريل أثناء الصلاة وأخبره أن في نعليه قذرا فخلعهما وبنى على صلاته. رواه أحمد من حديث أبي سعيد الخدري رضي الله عنه في مسند، مما يدل على أن الجاهل بالنجاسة لا يؤمر بإعادة كذلك الناسي. إن شاء الله እቲ ነጃሳ ዘለዎ ከይፈለጠ ወይ ረሲዑ ዝሰገደ እንታይ እዩ? ሽግር የብሉን። ኣማ ውዱእ ዘይብሉ እንተሰገደ ላቡዳ ሰላቱ እንታይ ክገብር ኣለዎ? ክደግማ ኣለዎ። ውዱእ ገይሩ ክደግማ ኣለዎ ኢንሻኣላህ። ናዓም። ናይ ግድን ድዩ ኣብ ዘይ ወቕቲ ናይ ሰላት ውዱእ ክንገብር? ናይ ግድን ድዩ? ናይ ግድን ክበሃል ከሎ ኣብ ፍቅህ ናይ ግድን፣ ያዕኒ ከምዚ ናይ ግድን እዩ ሰብ ክሰግድ ምስ ዝደሊ ውዱእ ክገብር ኢልና ነርና። ኣማ ኣነ ክሰግድ ኣይደለኹን፣ ውዱእ ክገብር ናይ ግድን ድዩ? ላ፣ ናይ ግድን ኣይኮነን። لقول لم يرد دليل على أنه يلزم الوضوء بعد كل حدث። ሓደ ሰብ ወቕቲ ናይ ሰላት ኣይኮነን ውዱእ ኣፍሪሱ፣ ውዱእ መስ ኣፍረሰ ናይ ግድን ድዩ ውዱእ ክገብር? ما لم يكن إنسان سيصلي፣ ክሰግድ እንተ ደኣ ዘይደለየ ናይ ግድን ኣይኮነን ውዱእ ክገብር። فإذا أراد الصلاة تجنب عليه الطهارة سواء كان من حدث أكبر أو أصغر، لأن الآية جاءت بأمر الوضوء عند الصلاة. قال الله تعالى: يا أيها الذين آمنوا إذا قمتم إلى الصلاة، إذا قمتم إلى الصلاة። ክሰግዱ ምስ ትደልዩ ውዱእ ግበሩ ኢሉ ኣላህ ስብሓነሁ ወተዓላ። ስለዚ ሰላት ዘይብሉ፣ ሰላት ዘይደለየ ሰብ ውዱእ ክገብር ናይ ግድን ኣይኮነን እዩ ማለት እዩ። وعن ابن عباس أن رسول الله صلى الله عليه وسلم خرج من الخلاء فقرب إليه طعام فقالوا: ألا نأتيك بوضوء؟ قال: إنما أمرت بالوضوء إذا قمت إلى الصلاة. رواه الترمذي. ነቢ ዓለይሂ ሰላቱ ወሰላም ምስ ሽንቲ ቤት ምስ ተጠቀሙ፣ ምግቢ ተቐሪቡሎም። ዳሕራይ እንደገና እንታይ፣ ብወዱእ እዚ እንታይ ኢሎም፣ ዕልሚ፣ እዞም ዑለማ ናይ ዓረብ፣ ወዱእ እዚ እቲ መሓል ውዱእ ወይ ከዓ ኣብሪቕ ማለት እዩ። እዚ ኣብሪቕ እቲ ፍዕል ውዱእ ከዓ እቲ ምሕጻብ ኢድ ከምዚ ማለት እዩ። ብፈትሐ ልዋእ እቲ ኣብሩቕ ክኸውን እንከሎ ወይ ከዓ እቲ ማይ ሒዝዎ ዘሎ ቦታ እቲ ውዱእ ንጥቀመሉ ብወዱእ። وإنما أمرت بالوضوء፣ ውዱእ ከዓ እንታይ እዩ? ፍዕል ውዱእ ከምዚ ንፈልጦ ኢድ ምሕጻብ፣ ኣፍካ ምቁጽቋጽ ኢላ ኣኽሪ። ስለዚ እቲ ኢናእ ምስ ተቐረበሎም፣ ወዱእ ምስ ተቐረበሎም ነቢ ዓለይሂ ሰላቱ ወሰላም እንታይ ኢሎሞም? ኣነ እኮ ክሰግድ እንከለኹ እየ ውዱእ ክገብር ተኣዚዘ እምበር ክሰግድ እንተ ደኣ ዘይብለይ እንታይ ኣይተኣዘዝኩን። ካልኣይ ክደግማ እዚ ሓዲስ ነቢ ዓለይሂ ሰላቱ ወሰላም እንታይ ኢሎሞም? فقالوا ألا نأتيك بوضوء؟ قال إنما أمرت بوضوء إذا قمت إلى الصلاة። ስለዚ እንታይ እዩ? ሓደ ሰብ ናይ ግድን ኣይኮነን እዩ ክሰግድ እንተ ደኣ ዘይደለየ ውዱእ ክገብር። እዚ እንታይ እዩ? من المستحبات፣ እቲ ረቢ ማሻኣላህ ዝሃቦ፣ ናይ ግድን ኣይኮነን ኢልና ኣለና። እዚ ከም ፊቅህ ግን ይፍተው እዩ፣ highly recommended። ሓዲስ ቢላል ኢብኒ ረባሕ ዝረኣናዮ ሓዲስ ዝሓለፈ፣ ረቢ ዝሃቦ ሰብ እንታይ እዩ? ኩሉ ግዜ ውዱእ እንተገበረ፣ ምስ ኣሕደሰ ወይ ከዓ ሽንቲ ቤት ምስ ተጠቀመ፣ እዚ እንታይ እዩ? እቲ ማሻኣላህ እቲ ኣብ ኸይር እዩ ዘሎ። ኣማ ናይ ግድን ክትብለኒ፣ ላ፣ ናይ ግድን ኣይኮነን። ነቢ ዓለይሂ ሰላቱ ወሰላም ውዱእ ከየፍረሱ ብሓንቲ ውዱእ እንታይ ኢሎም? ሓሙሽተ ኣብ ፈትሒ መካ ብሓንቲ ውዱእ ሰጊዶም እዮም። ናም። ብምቕጻል ንሪኦ መስኣላ ደቂ ኣንስትዮ ዝገብርኦ ኣብ ጽፍረን መናኪር ወይ ከዓ ኣዝማልቶ። ኣዝማልቶ ገይራ ውዱእ ምስ ትገብር፣ ኣዝማልቶ ያኒ፣ ነዓም። ኣዝማልቶ first of all ማይ ኣይሕልፍን እዩ። ኣዝማልቶ ጌርኪ ውዱእ ምግባር እቲ ውዱእ ናትኪ ሰሒሕ ኣይኮነን። እንተተገደፈ ይብለጽ፣ ጽቡቕ እዩ። እቲ ኣብ ዘይትሰግድሉ እዋን እንተገበርኪ ንሰብኣይኪ፣ ማፊ እሽካል፣ ሽግር የብሉን። ኣማ ሰላት ገለገለ ኣነ ሰሚዐ፣ ሱብሓነላህ፣ ምእንቲ ኣዝማልቶ ክብላ ሰላት፣ እዚ ሃዳ ሙንከር። ምእንቲ ሰላት ድፈታተነካ እንተ ደኣ ኮይኑ ሓደ ነገር፣ ወላሂ ክስበር ኣለዎ፣ ክወጽእ ኣለዎ። ያኒ፣ እቲ ምእንቲ ሰላትካ ድፈታተነካ እንተ ደኣ ኮይኑ፣ ገለገለ ምክያጅ፣ ሱብሓነላህ፣ ያኒ፣ ረቢ ፍርሒ፣ መጀመርያ ውዱእ ግበሪ፣ ተጠንቀቒ። ወላ ደሓር እቲ ምክያጅ ድዩ፣ ወላ ካልእ ድዩ፣ ኣብቲ ሰብኣይ ዘይብሉ፣ ኣብ ንሰብኣይኪ፣ ወላ ኣብ ደቂ ኣንስትዮ ኣብ መንጎ ከለኺ፣ እንተ ደኣ ገጽኪ ክትሕጸቢ ምስ ምክያጅ ከኸንኪ ንዑ ክትብሊ ወቕቲ ሰላት ክትሕልፊ ተኸንኪ፣ ሃዳ ወላሂ እቲ ምክያጅ ንባዕሉ ሰላት ብሰንኩ ስለ ትገድፊ ዘለኺ ዩሕረም ዓለይክ፣ ሓራም ይኾነኪ ኣሎ። ንምንታይ እዩ? ንሱ ንባዕሉ ሽግር ኣይብሉን፣ ኣብ ቦትኡን ኣብ ትኽክል እንተ ደኣ ተገይሩ ሽግር የብሉን ንሰብኣይኪ ንሓላልኪ። ኣማ ብሰንኩ ንገጽኪ ንኸይትሕጸቢ ሰላትኪ ተሕልፊ እንተ ደኣ ኮንኪ፣ እዚ እንታይ እዩ? ወላሂ ኸይር የብሉን ማለት እዩ። ስለዚ ኣልሙሂም እቲ እንታይ እዩ? እቲ ኣዝማልቶ ማይ ስለ ዘየሕልፍ፣ እዚ እንታይ ውዱእ ናትኪ ሰሒሕ ኣይገብረልክን እዩ፣ ኣይፍቀድን እዩ። ምግባሩ ኣይኮነን ንፍቀድ ኣይፍቀድ፣ እንተ ደኣ እቲ ውዱእኪ ስለ ሰሒሕ ዘይገብረልኪ ዘሎ እዩ። ስለዚ እንታይ እዩ፣ መጀመርያ ውዱእ ጌርኪ፣ ኣዝማልቶ ጌርኪ፣ ብኡ ጌርኪ እንተሰገድኪ፣ እታ ስጋብ ዘየፍረስኩ ውዱእኪ ሽግር የብሉን እንሻላ። ከም ዝበልክዎ ግን ደፈታትነክን ነገር እንተ ደኣ ኣሎ ኮይኑ፣ እዚ ነገር እዚ ከም ንሪኦ ዘለና፣ ከምዚ ንሰምዖ፣ ርሕቕ እንተበልኪ ይሓሸኪ ካብዚ ነገራት እዚ። يقول لا نعلم شيئا في هذا لكن تركه أولى لعدم الحاجة إليه. ሽግር የብሉ እንተገደፍክዮ ከማን። ولأنه قد يحول دون وصول الماء إلى البشرة عند الوضوء، والحاصل أن تركه أولى والاكتفاء بالحناء والذي عليه الأوائل أولى، فإن استعمالته المرأة فالواجب أن تزيله عند الوضوء، لأنه كما قلنا يحول دون الوضوء والوصول الماء إلى البشرة، والله ولي التوفيق. ነዓም፣ ውዱእ ምስ ትገብሪ ፖሊሽ ግበርዮ፣ ድሓር ውዱእ ግበሪ፣ ውዱእ ግበሪ ማለት እዩ። ኤቭሪ ሰላ እንተ ደኣ ውዱእ ክትገብሪ ኮንኪ፣ ክትገብርዮ፣ ክትድምስስዮ፣ ክትገብርዮ፣ ክትድምስዮ፣ ክትዕብኢ ኢኺ፣ መጨረሻ ደኺምኪ ክትገድፍዮ ኢኺ፣ እንሻላ። ነዓም። ብምቕጻል እቲ ተየሙም ዝገበረ ሰብ ነቲ ውዱእ ሙሉእ ዝገበረ ሰብ ኢማም ከይኑ ከስግዶ ይኽእል ዶ? እቲ መስሕ ዝገበረ ኣብ ካልሱ ነቲ እግሩ ዝተሓጸበ ኢማም ከይኑ ከስግዶ ይኽእል ዶ? ወይ ከኣ እቲ ውዱእ ዝገበረ ነቲ ተየሙም ዝገበረ ሰብ ኢማም ከይኑ ከስግዶ ይኽእል ዶ? ወቲ ሙሉእ ውዱእ ዝገበረ ነቲ ተየሙም ዝገበረ ከስግዶ ይኽእል ዶ? እዚኦም ኩሎም ከስግድ ይኽእል እዩ ኢማም ኮይኑ። ሰዋእ ተየሙም ገይሩ፣ ሰዋእ መስሕ ገይሩ፣ ሰዋእ እግሩ ተሓጺቡ፣ እዚ ኩሉ እዚ መጺኡ ዘሎ እንሻኣላህ ኣብ ግዝኡን ኣብ ቦትኡን ዋጅብ ናቱ እቲ ዝተኣመረ ወይ ከኣ ነቢ ዓለይሂ ሰላቱ ወሰላም ዝበሉና ዝገበረ ስለ ዝኾነ ሓደ ካብ ሓደ ዝበልጸሉ የለን። ኩሉ ነቲ ባዕዱ ባዕዶም እንታይ ክገብሩ ይኽእሉ እዮም? ከስግዱ ይኽእሉ እዮም እንሻኣላህ። يقول وجائز أن يؤم المتيمم المتوضئين። ተየሙም ዝገበረ ሰብ ነቲኦም ውዱእ ዝገበሩ ከስግዶም፣ ኢማም ኮይኑ ከስግዶም ይኽእል እዩ፣ ሽግር የብሉን። والمتوضئ المتيممين፣ ውዱእ ዝገበረ ከኣ ነቲ ተየሙም ዝገበሩ ከኣኒ ኢማም ኮይኑ ከስግዶም ይኽእል እዩ። الماسح على الغاسلين፣ እግሩ መስሕ ዝገበረ ከ ነቲኦም ብድሕሪኡ ዘለዉ መስሕ ዘይገበሩ እግሮም ዝተሓጸቡ ኢማም ኮይኑ ከስግዶም ይኽእል እዩ፣ ሽግር የብሉን። والغاسل على الماسحين፣ እቲ እግሩ ዝሓጸበ ከኣ ነቲኦም መስሕ ዝገበሩ ከኣኒ ኢማም ኮይኑ ከስግዶም ይኽእል እዩ። لأن كل واحد ممن ذكرنا قد أدى فرضه፣ ኩሉ ነናቱ ኣኣብ ቦትኡ ኣኣብ ዝተደለየሉ እንታይ ገይሩ ኣሎ? ዋጅቡ ፈርዱ ገይሩ ኣሎ። وليس أحدهما بالطاهر من الآخر፣ ኩሎም ጠሃራ ሙሉእ ኣለዎም። ولا أحدهما أتم الصلاة من الآخر፣ ሓደ ካብ ሓደ ዝበልጸሉ ኣብ ሰላቱ የለን። ኩሉ ጣህር ካምል፣ ጠሃራ ካምል ገይሮም ኣለዉ። وليس أحدهما بطاهر من الآخر ولا أحدهما أتم الصلاة من الآخر، وقد أمر رسول الله صلى الله عليه وسلم إذا حضرت الصلاة أن يؤمهم أقرأهم እዮም ኢሎም ነቢ ዓለይሂ ሰላቱ ወሰላም። ኢማም ዝኾነሎም ሞር ሕፍዚ ዘለዎ፣ ሞር ቁርኣን ዘለዎ፣ ሞር knowledgeable in ሓዲስ፣ ደሓር ብዝዓበየ። እዚ እዩ መጺኡ ዘሎ እምበር፣ ተየሙም ዝገበረ ወይ ከኣ እግሩ ዝሓጸበ፣ መስሕ ዝገበረ ዝበሃል ነገር የለን። እንሻኣላህ ኩሎም ኣብ ጠሃራ ሓደ እዮም፣ ሓደ ንሓደ እዮም፣ ኢማም ኮይኖም ከስግዱ ይኽእሉ እዮም እንሻኣላህ። ولم يخص عليه السلام غير ذلك، ولو كان فهذا واجب غير ما ذكره عليه الصلاة والسلام لبينه ولا أهمله، حاشا لله من ذلك، وهو قول أبي، نعم። ስለዚ ሽግር የብሉን እንሻኣላህ። ሽግር የብሉን እንሻኣላህ። حكم ما يسيل من المرأة باستمرار፣ ጓል ኣንስተይቲ ካብ ማህፀና ዝወፅእ ፈሳሲ ከመይ ጌራ ውዱእ ትገብር? ከመይ ጌራ ውዱእ ትገብር? እዚ ፈሳሲ እዚ أول شيء እንታይ اختلفوا فيه العلماء፣ ገሊኦም ነጅስ ይብሉ፣ ገሊኦም ጣህር ይብሉ። على قول الراجح ذهب إليه شيخنا شيخ محمد صالح العثيمين رحمه الله أنه طاهر፣ ጣህር እዩ። ጓል ኣንስተይቲ እንታይ ዓረቕ ዝወፅእ ካብ ራሕም ናታ፣ ካብ ማህፀና፣ እዚ ጣህር እዩ፣ ሽግር የብሉን እንሻ ኣላህ። ግን እንታይ እዩ? من مواقد الوضوء، نواقض الوضوء፣ ውዱእ ዘፍርስ እዩ፣ ውዱእ ዘፍርስ እዩ። ስለዚ እንታይ ትግበር? እንተ ደኣ ጠጠው ዝብለሉ ግዜ ኮይኑ፣ ኣብቲ ጠጠው ዝብለሉ እንታይ ጌራ? ጠዋሊ ውዱእ ጌራ ትስገድ። ኣማ እንተ ደኣ ቀጻሊ ፈሳሲ ኮይኑ፣ ቀጻሊ ፈሳሲ ኮይኑ፣ እንሻ ኣላህ ወቕቲ እንተ ደኣ ክወጽእ ትፈርሕ ኸይና፣ መሰለን ዓስሪ ክወጽኣ ምስቲ ፈሳሲ እንተ ደኣ ኣሎ ኮይኑ፣ እንታይ ትግበር? ጽቡቕ ጌራ ከም ደይ ትጽየቕ ኮይና፣ ውዱእ ጌራ እንሻ ኣላህ ትስገድ፣ ትስገድ። ከምዚ ሽግር የብሉን እንሻ ኣላህ። تتحفظ وتصلي። ስለዚ ጣህር እዩ፣ ንዑ ክትሓጽብ እውን ኣይትሸገር። እንታይ ሽሙ ነጃሳ ኢላ ኣይትጠራጠር። ያኒ እቲ ነጃሳ ኢላ ኣይትጠራጠር። እሱ ጣህር እዩ። ንምንታይ? ካብ እንታይ ዝወፅእ ዘሎ? ካብ ከምዚ ኣብ ኣፍ ዘሎ እንታይ ሽሙ ዘሎ? ነዓም፣ ጥፍጣፍ ነጅስ ኣይኮነን ዝብል ካልእ ዓቢ ደሊል እንታይ እዩ? ነቢ ዓለይሂ ሰላቱ ሰላም ስትና ዓይሻ እንታይ ረኽባ ነይረን? ምስ እቲ መኒ ረኽባ ነይረን፣ ምስ ጃምዕወን እቲ መኒ እቲ ኣብ ክዳን ዳሕራይ ምስ ነቐጸ እንታይ ገብርኦ ነይረን? የብልኦ ነይረን፣ ያኒ ይፈርትክኦ ነይረን። ለውላ ነጅስ ነይሩ እንተዝኸውን እዚ ፈሳሲ እቲ ረሒም ዘለዎ ማለት እዩ፣ እቲ ዝፈስስ እቲ ሞይስቸር ዝኾነ ምስቲ መኒ ኦልሬዲ ተቢሉ ኣሎ ማለት እዩ፣ ተተነኻኺፉ ኣሎ። ስለዚ ለውላ ነጅስ ነይሩ እንተዝኸውን ስትና ዓይሻ ነቢ ዓለይሂ ሰላቱ ሰላም ሱቕ ኢሎም ኣይምረኣይወንን ነይሮም ወይ ከዓ ሱቕ ኢሎም ኣይምሓለፍወንን ነይሮም። ስለዚ እንታይ እዩ እቲ ጓል ኣንስተይቲ ዝወፅእ ካብ እንታያ? ካብ ማህፀና ዝወፅእ እቲ ፈሳሲ እንታይ እዩ? ጣህር እዩ። ወላኪን ውዱእ የፍርስ እዩ፣ ውዱእ የፍርስ እዩ። ስለዚ ውዱእ ጌራ እንታይ ትግበር? ውዱእ ጌራ ኣብቲ ወቕቲ እንተ ደኣ ቀጻሊ ኣሎ፣ ንኤቭሪ ሰላ እንታይ ትግበር? ውዱኣ እንዳገበረት ትስገድ እንሻ ኣላህ። ወላሁ ኣዕለም። ነዓም። ብምቕጻል እዚ ምስዓም ወይ ከዓ ምትንኽኻፍ ምስ ሰበይትኻ ውዱእ የፍርስ ድዩ? ውዱእ የፍርስ ድዩ? اختلفوا فيه العلماء። ዑለማ እንታይ اختلفوا على فهم፣ እንታይ ኢሎም? ከኢማም الأقوال الشافعية እንተ ደኣ ተንኪፋትካ፣ ጓል ኣንስተይቲ ካልእ ክትንክፈካ ወይ ሰላም ክትብላ፣ هذا حرام، لا يجوز። ያኒ ነቢ ዓለይሂ ሰላቱ ሰላም ما مس يد الأجنبية ነቢ ዓለይሂ ሰላቱ ሰላም قط። ነቢ ዓለይሂ ሰላቱ ሰላም ሓላሎም ዘይኮና ወይ ከዓ ካብ ኣንስቶም ወፃኢ ጓል ኣንስተይቲ ካብ ጓሎምን ያኒ ካብቲ ናቶም መሓሪም ወፃኢ ኢዶም ሰንዚሮም ወይ ከዓ ተንኪፎም ኣይፈልጡን እዮም። ስለዚ ሰላም ክትብል ንጓል ኣንስተይቲ ውዱእ ኣለኒ፣ ከምዚ ጅሁል ድረኢ ማለት እዩ። ሱብሓነላህ። ሰላም ክብላ ምስ ቀረበ በቴን ረቢ ያኒ የብለን ኣዴታትና ይኹና ኣብ ዓድና ዘሎ እቲ ሕማቕ፣ ካብቲ ሕማቕ ባህሊ፣ ካብ ዲን ዝጻረር ውዱእ ኣለኒ፣ ውዱእ ተዘይብላ ሰላም ክትብሎ እኳ እያ፣ ሽግር የብላን። ኣማ ውዱእ ኣለኒ ኢላ እቲያ መቕንዓት እዩ ዝበሃል፣ መቕንዓታ ጌራ እንታይ ትገብር ወይ መቕንዓታ ጌራ ሰላም ትብሎ፣ እዚ ካብቲ ጌጋ ክእረም ዘለዎ እዩ። እቲ ሰላም ምባል ሓራም እዩ። እቲ ሰላም ምባል ሓራም እዩ። ውዱእ ኣለኪ፣ ውዱእ የብልክን። ውዱእ ኣለኪ፣ ውዱእ የብልክን። ኣንቲ ኣጅነቢያ ዝኾነ ወዲ ተባዕታይ ሰላም ክብለኪ لا يجوز፣ ሓራም እዩ። ውዱእ ኣለኪ፣ ውዱእ የብልክን። ኣማ ውዱእ ኣለኒ ኢልኪ ኢድኪ ተብልዮ፣ መከላኸሊ ጌርኪ ሰላም ትብሊ፣ መን እዩ ኣፍቂድልኪ? መጀመርያ እኮ ኣይፍቀድን እዩ ሰላም ምባል። ሕጂ ናበይ ንመለስ? ናብቲ ሰበይትኻ ሓላልካ። ሰበይትኻ ሓላልካ ሰላም ክትብላ፣ ስዒምካያ ክትወፅእ፣ እዚ ውዱእ ናትካ ኣየፍርስን እዩ። ውዱእ ናትካ ኣየፍርስን እዩ። لقول عائشة رضي الله عنها أن النبي صلى الله عليه وسلم قبل امرأة من نسائه ثم خرج إلى الصلاة ولم يتوضأ። ነቢ ዓለይሂ ሰላቱ ሰላም ስዒሞም ሓደ ካብተን ኣንስቶም ውዱእ ከይገበሩ ሰላቶም ይሰግዱ ነይሮም። وهذا قول እንታይ እዩ? ስጋብ ንሳ ትኹን ንሱ መዚ ዘይረኣዩ፣ መዚ ማለት ፈሳሲ፣ መለግለግ ዝብል ናይ እንቃቑሖ ናይ ጻዕዳ ፓርት ዝመስል ጨና ዘይብሉ ብሓሳብን ብምትንኽኻፍን ዝመጽእ ካብቲ ፕራይቨት ፓርት ናይ ወድን ይኹን ጓል ኣንስተይቲ ዝወጽእ እዚ እንተ ደኣ ዘይረኣዩ፣ ስጋብ ዘይረኣዩ ውዱእ ናቶም እንታይ እዩ? ሰሒሕ እዩ፣ ሽግር የብሉን። ሰላም በላ፣ ሰዓማ፣ ሽግር የብሉን። እዚ ምስ ትርኢ ግን፣ እዚ ምስ ዘጋጥመካ ውዱእ ናትካ ፈሪሱ ይበሃል። ውዱእ ናትካ ፈሪሱ ይበሃል። نعم. هذا الحديث فيه بيان حكم مس المرأة وتقبيلها، هل ينقض الوضوء أم لا ينقض الوضوء؟ والعلماء رحمهم الله اختلفوا في ذلك، فمنهم من قال إن مسست المرأة انتقض الوضوء بكل حال، ومنهم من قال إن مسستها بشهوة انتقض الوضوء وإلا فلا، ومنهم من قال إنه لا ينقض الوضوء مطلقا، وهذا القول الراجح. ከም ዝበልናዮ ሰዓማ፣ ሰላም በላ፣ لا ينقض الوضوء، يعني أن الرجل إذا قبل زوجته أو مس يدها أو ضمها ولم ينزل ولم يحدث فإن وضوءه لا يفسد لا هو ولا هي. ስጋብ መዚ ዘይረኣዩ ሽግር የብሎምን፣ ውዱእ ናቶም ሰሒሕ እዩ። ولذلك أن الأصل بقاء الوضوء، الأصل ደሊል ስጋብ ዘይብልና ውዱእ ናቶም ዘፍረሰ፣ ውዱእ ናትካ ብምንታይ ይፈርስ? ውዱእ ናትካ ብሽንቲ፣ ብቐልቀል፣ ብፈሲ፣ ብጥራት፣ ወኸዓ መዚ፣ ወዲ፣ መኒ፣ እዚኦም ወይ أكل لحم الإبل፣ እዚኦም ኩሎም፣ ወይ ድቃስ ወይ ፌንት ወይ ሕማም ሺጀር፣ እዚኦም እንተ ደኣ ዘየጋጠመካ ውዱእ ናትካ ሰሒሕ እዩ። ስለዚ እዚ ኸዓ ሰላም ምባል ይኹን ምስዓም ሽግር የብሉን፣ ውዱእ ናትካ ኣይፍርስን እዩ። ولم يرد في كتاب الله ولا في سنة رسول الله صلى الله عليه وسلم دليل على أن مس المرأة ينقض الوضوء، وعلى هذا يكون مس المرأة ولو بدون حائل ولو بشهوة وتقبيلها وضمها كل ذلك لا ينقض الوضوء. فتاوى المرأة، ابن عثيمين رحمه الله، صفحة 20. أما إذا خرج منه مذي أو مني نتيجة التقبيل فقد فسد وضوئه. ከም ዝበልናዮ እንተ ደኣ መዚ ርእዩ ወይ ሪኣ፣ እሱ እንታይ እዩ? ውዱእ ናቱ ይፈርስ بلا خلاف። ኣማ ሰላም ኢልካ ስዒምካ ከድካ ካብ ገዛኻ ወፂኻ ወይ ተተንኪፍካ ሽግር የብሉን፣ ውዱእካ ሽግር የብሉን፣ ኣይፈርስን እዩ። والله تعالى أعلم. ኣብ ውዱእ እንዳገበርካ ምዝራብ لا بأس፣ ሽግር የብሉን እንሻላ። ገለ ገለ ጃህል ያኒ ሱቕ በል ኣይትዛረብ፣ ገለ ገለ ያኒ ሱብሓንላ፣ ዕልሚ እንተ ደኣ ዘየለ፣ እቲ እንታይ እዩ ዕልሚ ዘይብሉ ሰብ እቲ ዋጅብ ኣብ ሙባሕ የእትዎ፣ እቲ ሙባሕ ከሎ ኣብ ሓራም የእትዎ፣ ይገላብጦ። እቲ ሱና ናብ ቢድዓ የእትዎ፣ እቲ ቢድዓ ናብ ሱና የምጽኦ። እቲ ክትርር ዝግብኣካ ዋጅብ ክገብሮ ዝግብኦ ናብ it's okay ይብለካ፣ እቲ ኣየሸግርን እዩ፣ ደሓን እዩ ይብለካ። እቲ ዘየሸግር ወቲ ሙባሕ ዝኾነ ከዓኒ ኣብኡ ይሽደድ። እዚ ካብቲ ሓደ እቲ ሙባሕ ከሎ ገለ ገለ ኣብ ውዱእ እንዳገበሩ እንከለዉ ሱቕ በል ኢሎም፣ ያኒ ድምፆም ዓው ኣቢሎም ሙንከር ኢሎም ዘብሉ ካብቲ ዕልሚ ጎደሎ ወይ ከዓ ካብቲ ዕልሚ ዘይምህላው እዩ። ስለዚ ውዱእ እንዳገበርካ ከለኻ ሙባሕ ዝኾነ ዘረባ፣ ኣጌን ሙባሕ ማለት ኖርማል ዘረባ ክትዛረብ ሽግር የብሉን። ሓራም ሓራም እዩ፣ ወይ ኣብ ወፃኢ ካብ ውዱእ፣ ኣብ ውዱእ እንከለኻ ከዓ እንታይ እዩ? ሓራም እዩ። ስለዚ ሰብ ክትሓሚ ውዱእ እንዳገበርካ ከለኻ ሰብ ክትሓሚ ላ ሓራም። ቅድሚ ውዱእ ምግባርካ ውዱእ ክትገብር እውን ሓራም እዩ። እቲ ዘረባ ብሙጀረድ ውዱእ ምግባርካ ዘራኽብ ጉዳይ የብሉን ማለት እዩ። ስለዚ ኣብ ውዱእ እንከለና ሙባሕ ዘረባ እንሻላ እንተተዛረብና እንሻላ እንታይ እዩ ሽግር የብሉን። لأنه من توضأ للصلاة فلا حرج عليه أن يتكلم بكلام المباح مع أهله أو إخوانه وغيرهم، ولا يحرم عليه كلام معين لأجل الوضوء، بل ما كان محرما قبل الوضوء فهو محرم بعده، فالكذب والغيبة والنميمة والسب والشتم ونحو ذلك. ስለዚ እቲ ሓራም ክንዛረቦ ኣብ ውዱእ ይኹን ቅድሚ ውዱእ፣ ኣብ ውዱእ እንከለና ክንዛረቦ ሓራም እዩ። ኣማ ምስ ኣሕዋትካ እንዳተዛረብካ እንዳዕለልካ ኖርማሊ ሽግር የብሉን እንሻላ። ንዑ ዝሕርም ቀውሊ ነቢ ዓለይሂ ሰላቱ ሰላም የለን፣ ኣይትዛረቡ ዝብል የለን። ስለዚ እንሻላ እንታይ እዩ ኩሉ ግዜ፣ العلم نور ከም ዝብልዎ እንተ ደኣ እንዳፈለጥካ ኣብቲ ተግባርካ እንዳወሰኽካ ምስ ትኸይድ እንሻላ እዝን ዝተሪፍና ዘሎን እንሻላ መሳኢል ናይ ተተዓለቅ ቢልውዱእ እንሻላ ኣብቲ ዴይሊ ቤዚክ ላይፍ ንሪኦ ትምህርቲ እዩ እሞ፣ أسأل الله سبحانه وتعالى أن يوفقنا لما يحبه ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. إن شاء الله، ትምህርቲ ቀጻሊ እዩ። إن شاء الله ረቢ ክወፍቀና። وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.